كاب استوديو زينا اير تي في عزو سلام تقبل زغوركم تعزتنا كمين تمسيس ساعة تاخيلو لومي عربي شوعة مكابي سرالو زينا تاتوشتن وصان حزالكم قريبا لكم لما كنتالكم بغبر زعد مساعدكم تسنح ميكي على الحرب فلما كن بكنتو تاتو فيلم ሚኒስትሪ ሕርሻ 8 መጋቢት ሃገራዊ መዓልቲ ደቂ ኣንስትዮ ብኽብ ዝበለ ኣገባብ ጸንቢሉ ኣብ ዝሓለፈ ዓመት ኣብ ሃገራዊ መኮስ ሆስፒታል ኦሮታ ን83 ህጻናት ዕቡት መጥባሕቲ ልቢ ተኻይዱ ኣብ ዞባ ከረን ጸገም ስተማይ ሓሸላ ድግን ሕመራይን ምፍታሕ ይስራሕ ኣሎ ኣብ ዜናታት ወጻኢ ዝምድናን ቻይናን ሩስያን ንድሕሪት ናብ ዘይምለሰሉ ደረጃ ከም ዝበጽሕ ተገሊጹ ሩስያ ብምክታብ መፍረ ኒውክሌሳዊ ኣጽዋር ምስ ኣሜሪካ ክትዘራረብ ከም ትደሊ ሓቢራ جرمن يوكرين كتحجز كتب المخزن أطوارا كمزن قلقلة تقلزو زرزو زينا أقرأ مع التدكان شاب بملا هاجر باستفلالي نتفتات تخبر كمزن لازف اللطيوم منيسر حرشاد مان فلما أوان بزور دوبو دقس نتعلت بخبز بلا قباب سنبيلو الله هزبارو كبات نايت منيسرين زلا أخد صبصاب اللي تماريع كتأربع ሚኒስትሪ ሕርሻ ኣብ ትሕቲ ኣገዞ ደቂ ኣንስትዮ ንልምዓት ዝብል ቴማ ትማሊ 5-6 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ኣስመራ ጸንቢሉ ሚኒስተር ኣረፋይ ነበርሀ ኣብ ዘስምዑ ቃል ሚኒስትሪ ሕርሻ ነታ ዕለት ንፈለማ እዋን ብኸምዚ ዝበለ ደረጃ የብዕላ ምህላው ብምጥቃስ ኣገዞ ደቂ ኣንስትዮ ንልምዓት ዝብል ቴማ ድማ ብቐጥታ ምስ ተልእኾ ናይቲ ሚኒስትሪ ዝኸይድ ምዃኑ ገሊጹ ኣገዞ ደቂ ኣንስትዮ ብኽልንትንኡ ክረጋገጽ እንተኾይኑ ጥምረትን ሓድነትን ደቂ ኣንስትዮ ከም ዘድሊ ዝሓበረ ሚኒስተር ኣረፋይነ ኩለን ኣባላት ናይቲ ሚኒስትሪ ኣብ ሃማድአ ዘለውን ውዳበ ክሕይላ ጸዊዑ ኣብ ጨንፈር ሃማድአ ዞባ ማእከል ሓላፊት ክፍሊ ፖለቲካን ውዳበን ወይዘሮ ኤልሳ ወልደጋበር ብወገና ሕቶ ማዕርነት ኤርትራውያን ደቂ ኣንስትዮ ብኽቡር ደምን መስዋዕትን ዝተረጋገጸ ምዃኑ ብምሕባር ኣባላት ሚኒስትሪ ሕርሻ ብሓፈሻ መንእሰያት ደቂ ኣንስትዮ ድማ ብፍላይ እቲ ሚኒስትሪ ንዝፈጥረለን ባይታት ተጠቒመን ኣድማዕነተንን ኣበርክቶአንን ብግብሪ ከረጋገጻ ተማሕጺና ሓላፊት ሃማድአ ኣብ ሚኒስትሪ ሕርሻ መንእሰይ ሄራን ዮሴፍ ብወገና ሚኒስትሪ ሕርሻ ዘዋደዶ ስሩዕ ጥዕናውን ሞያውን ክትትል ዝግበረሉ መውዓሊ ህጻናት ኣዴታት ቆልዑ ኣብ ስራሕን ኣድማዕ ክኾና ዓብዪ እጃም ከም ዘለዎ ገሊጻ እቲ ጽምብል ብስነ ጥበባዊ መሰናድኦታት ሰነዳዊ ፊልም ከምኡውን ምርኢት ሕርሻዊ ፍርያትን ምህዞታትን ዝተሰነየ ነይሩ ኣብቲ ኣጋጣሚ ናይ መሪሕነት ስልጠና ንዝቐሰማ ደቂ ኣንስትዮ ወረቐት ምስክር ተዓዲሉ ኣብ ተመሳሳሊ ዜና ኤርትራውያን ተቐማጦ ከሰላ ሱዳን 8 መጋቢት ሃገራዊ መዓልቲ ደቂ ኣንስትዮ ኣገዞ ደቂ ኣንስትዮ ንልምዓት ብዝብል ቴማ ንርዝነትን ታሪክን ቅያን ኤርትራውያን ደቂ ኣንስትዮ ብዝገልጽ መሰናዶታት ብድንቀት ጸንቢሎማ ሓላፊ ጨንፈር ትምህርቲ ኣብ ሱዳን ኣቶ በኽሮጽዮን ሃብተ ሚካኤል ኣብ ዘስምዑ ቃል 8 መጋቢት ነቲ ኣብ እዋን ብረታዊ ቃልስን ምኽባር ልኡላውነትን ዝተራየ ዕዙዝ ተራን ኣበርክቶን ደቂ ኣንስትዮ ብምዕቃብ ንዝለዓለ ውፅኢት ቃልና ንሕድሰላ ዕለት ገምጋም ምዃና ጠቒሶም ሎሚ ዓመት ኣብ ምሕያል ተሳታፍነ ደቂ ኣንስትዮ ኣብ ልምዓት ብምትኳር ትዝከር ምህላዋ ኣቲናዮ ንዘለና ትስፉ መድረኽ ዝእምት ከም ዝኾነ ድማ ኣብሪሁ ኣዶ እምበር ጨንፈር ሃማድአ ዞባ ከሰላ ወይዘሮ ዮርዳኖስ ኣማረ በወገና ደቂ ኣንስትዮ ኤርትራ ኣብ እዋን ብረታዊ ቃልስን ምውሓስ ልኡላውነትን ዘረኣዮ ምዕሩይ ተሳትፎ ኣብዚ እዋን እዚ ናይ ልምዓት መድረኽ ብዝለዓለ ክደፍኣሉን ዝስራሕዎ ዕድላት ብግቡእ ክጥቀማሉ ምርኣይ ዝሕብር ምዃኑ ብምግላጽ ኣብ ከሰላ ዝርከባ ኣባላት ማሕበር ካብን ዝሕተት ንምምላእ ዘለውን ድልውነት ኣረጋጊጸን ኣብቲ ጽምብል ማሕበር ደቂ ኣንስትዮ ሱዳንን ማሕበር ምሕዝነት ኤርትራን ሱዳንን ናይ ደገፍ ቃል ኣስሚዖም ኣብ መወዳእታ ነቲ ዕለት ዘንጸባርቑ ባህላውን ስነ-ጥበባዊ መሰናዶታት ቀሪቦም ናብ ካል ዜና ብሰግርም ሃገራዊ መኮስ ሆስፒታል ኦሮታ ኣብ 2002 መጥባሕቲ ልቢ ህጻናት ከካይ ከም ጀመረ ዝፍለጥ እዩ ኣብዚ ዓውዲ ድማ ካብ ዓመት ናብ ዓመት ሩይ ለውጥን ምዕባልን የመዝግባሎ ኣብ ዝሓለፈ ዓመት ንዝተኻየደ መጥባሕቲ ልብን ውፅኢቱን ብዝምልከት ወኪል ሪና ናዝሬት በይን ዘዳልቶ ትሕዝቶሎ ሳምራይት ሊቪዮ ከተቕርበያ
أبي كلتشحن إسران 4 أب هجرا موكسي هوسبيتال أورتان 83 هتسانات عود مطبحتي لبي كم التخيدة حلافيت كفلي هتسانات بروفيسور تغيري قبر هيوت حبيرا أقدموا بسنكي استفلاليت أقامات لبي زقدو هتسانات كم زنبرو كرمي 10 عامتات مسكاوت أزموت كيلاتات بمتحبار أب هجرنا مطبحتي لبي كاير كابز جمرقنا عبي لوتي مزقب كم زلو نمسفحو كم سرحنا رديا كلتشحن كلتن جميرو أبزبوتانا ناي لبي حكمنا طرح ديكونسي لب مطبحتي قبر هجي بزي ناي لب مطبحتي دحقزو قلعو بزحاتيهم سقاب حجي كاب كلتشحن كلتن سقاب كلتشحن إسران 4 أستاذ حدا شحن 600 نسخون قلعو ناي لب مطبحتي تغير له هجي زخ قبر كله مس كاب دقز مزو كيلاتات ناي لب مطبحتي مساتهم كوينا نقور سرح كخون كله أبت مكتتال نايتيهم لب حمام زلون قلعو مكتتال جن أبزبوتانا كاب كل شيء كجبر صنع هجي بفولي نايزئة عمت زئة نذكر كلنا كلتشن إسران 3 إسران 4 عندنا جميرو كاب بكوفيد تطو زبالة نايلب مطبحتي عندنا تجميرو زحلف عمت أستاذ 83 قلعو مطبحتنا يلب تغير له كلتشن إسران 4 طرح مالتي ولدي بحفشا أديتا دما بفلاي أولادم زخونت عناو ጸገማት مزعزبو بزغلطفና بحكمنا كمصو أماد ትምህርት ንዝርከቡ ህፃናት ድማ መምሃራኖም ሓላፍነት ወሲዶም ግቡእ ምክታል ክገብርሎምን ንዝርእይዎ ጥዕናዊ ጸገማት ንወለዶም ክሕብሩን ተማሕፂና እንታዩ ናይ ልብ ሕማም ክፍለጠሉ ንምንታይ ከቲኦም ቆልዑ ምስ ልብ ሕማም ፍጠሩ እዚ ዓለም ለኻዊ ዝኾነ ጸገምና ልቢ ኣብ ቆልዑ ኣብ ህፃናት ዝረኣይ ስለ ዝኾነ ብዙሕ ተኸላኺልካ ከተወግዶ ትኽእል ኣይኮነ ምስ ፈለጥካዮ ግን ብቕልጡፍ ነቲ ሕክምና ክትገብር ከለኻ መብዛሕትኦም ድሕከም ሕማም እዩ ዘሎ መብዛሕትኦም ሕጂ እቲ ሕብረተሰብ ክፈልጠሎ ንብሎ ዘለና እንታይ እዩ ኣዴታት ስድራ ቤት ናይቲ ቆልዓ ኣፈጣጥራ ክውለድ ከሎ ጸገም እንድሕር ኣለዎ ብዘይ ምድንጓይ ቅልጥፍ ኢሎም ክመፁ ኣለዉ ሕጂ ኣብዚ ቦታና ዝግበር ሕክምና ምስ መፁ ጥራሕ ደይኮነሲ ካብ ዝኾነ ቦታ ብመወከሲ ድመፁ ኣለዉ ኣብዚኣ ጥራሕ ኣይኮነን ድመፁ ኣብ ሙሉእ ሃገር ናይ ልቢ ሕማም ዘለዎም ቆልዑ በቲኦም ኣብ ሕክምና ዝሰርሑ ኣብ ዝተፈላለየ ኩርናዓት ናይ ሃገርና ዘለዉ ሓካይም ኣለልዮም ዝሰድዎም ኣለዉ ገሊኦም ወለዲ ከዓ ነቲ ሓበሬታ ምስ ረኸቡ ባዕሎም ድመፁ ኣለዉ ሕጂ ነዚኦም ኩሉ ሻዕ ኣብዚኣ ቦታና ብምክትታል ኣለሊና ነቲ ንመጥባሕቲ ዘድልዮም ኩነታት ኣዳሊና ገሊኦም ክመፁ ከሎ ኣዝዮም ኣብ ብርቱዕ ኩነታት እዮም ድመፁ ኣብ ብርቱዕ ኩነታት ክብል ከለኹ ሕጂ ናይ ልቢ ሕማም ዘለዎ ቆልዓ ድኻም ናይ ልቢ ክገብር ይኽእል ሕጂ ናይ ድኻም ናይ ልቢ ሕክምና ከይገበርካ መጥባሕቲ ኣይትኸይድን ኢኻ ሕጂ ነቲ መጥባሕቲ ክትገብር ዘኽእሎ ኩነታት ናይ ሕክምንኡ ተውሕሶ ብረኽሲ ድመፁ ኣለዉ ብዓፀቡ ድመፁ ኣለዉ ብናይ ድኻም ናይ ልቢ ገይሮም ድመፁ ኣለዉ ክቱር ዝኾነ ተመላላሲ ናይ ረኽሲ ሒዞም ድመፁ ኣለዉ ሕጂ እዚ ኩሉ ከለልዮ ዝኽእል ናይ ሕክምና ትካል ኣለና ሕጂ ናይ ወለዲ ተራ ዝብሎ እንታይ እዩ ከይበርትዖም ከሎ ዝኾነ ሓበሬታ ክረኽቡ ከሎ ኣብ ዝኾነ ቦታ ሕክምና ዝገብሉ ኩነታት ከናድዩ ክኽእሉ ኣሎ መጥባሕቲ ልቢ ህፃናት ኣብ ሃገርና ካብ 2002 ከም ጀመረ ዝሓበረት ፕሮፌሰር ጽገሬዳ ኣመወዳእታ ክሳብ 2024 ንኣስታት 1600 ህፃናት ዕውት መጥባሕቲ ከም እተኻየደ ብምግላጽ ኣብ ልዕሊ 5 ዓመት ዝዕድሚኦም ህፃናት ሕማም ሓናት ምዝረብ እዋኑ ሕክምናዊ ረድኤት ከም ዝረኽቡ ክግበር መኺራ ኣብ ኑዞባ ከረ ነበርቲ ዓድታት ሓሸላ ዲግን ሕመራይን ምንጪ ጽሩይ ውሑስን ማይ ንምርጋጽ ማቶታዊ ንጥፈታት የካይዱ ኣለዉ ንነዊሕ ዓመታት ጽሬቱ ዘይተሓለወ ማይ ክሰትዩ ከም ጸንሑ ዝሓበሩ ወሃብቲ ርኢቶ ካብ ሩብዓን ሰባት ተበጊሱ ናብ ዓዶም ዝኣቱ መስመር ማይ ዋደድ ብምህላው ጸገሞም ሙሉእ በሙሉ ክፍታሕ ተስፋት ምዃኖም ገሊጾም ድሮ ብደገፍ ሓይልታት ምክልኻልን ህዝብን ምኹዓት መስመር ማይ ምዝርጋሕቲ ቦታትን ምህናፅ መዕረቒ ማይን ባስካን ኣብ ምስራሕ ይነጥፉ ከም ዘለዉ ብምሕባር እቲ ፕሮጀክት ኣብ ዝሓፀረ ግዜ ንኽዛዘም ዝከኣሎም ኩሉ ከም ዝገብሩ ኣረጋጊጾም
أبو أمبر كوميتا ماي تن عدتات أتو ودزج منتاي أبزهابو حبريتا زتزرقحتو بوتات أسات 5 كيلومتر تاباس كادوما 675 فيستو كم تحز بمتقاس صحاوي صعاتون كم تتخلى حبيروم حلافي چنفر ماي زوبا عنسبا أتو زر ولد سلاسة بوغنو اتياب مفارغ زحلف عام استجمر بروجيكت ماي 700 كاب سرحو كم تزازمه أب قربا جزير ما نابتن عدتات زاتو مسمر كزرقح مدب كم زلو بمحبار كم وترو حيال تصادفو هزب كيف الليم تمحتسينهم أب زوبا عنسبا كاب زلوا كلتين تنتيس عن كلتن عدتات اتن كلتين تتكمتي صوري ستة ماي كوينن كم زلوا سندات چنفر ماي يحبروم أب نوزوبا قردت زي حقاوي نقداوي نتفتات بمكتا زيغاتات حقاوي فؤاد وانين حيزون كنكساسو نمتبع زعلمه زتا تخايدوم أب تركب نحقاو ملكتا قطري 232 زبار كلتشحن 4 يوريتا أب تركب نحقاو ملكتا قطري 232 زبار كلتشحن 24 كمون قطري 233 زبار كلتشحن 24 زي سفر حقاقات زي كونو عسرار حنقدي أوهبا فؤاد وانينن قصصر سرعة مزقبان زملكت زرزراوي مبريتو هايبوم حلفي هادو كتباو لمعاتاتو كسته قبر يوحانس سابزو محلالفو ملغتي وننتي نقداو تكالات حقاونا زي كتل نقداوي نتفت كينو زي حقاونتو أب هاقراوي كتبا ألوتاو صعبين كمزلو تجنزيبوم كحيوبو بمزغار قبري أبوانو زي مغفال بزي فؤاد وانين مسرح كاب استفقر عينت نتفت وصاي مسرحن حقاو مسرح كي تختلكا نتفت مغيارن كابتوم جنينوم زرايو قلتات مخانو ما نتصيرون حلفي بيت صحفة فؤاد وانيناتو درار قبري ميكائيل بوغنو اتي بيت صحفة نزر زي كونو عسر رحن مقرام مسناي السراح مشارختو تواهيدو توقسوتات يوصدو كانتو غنى قال وننت تكالات مسرح محداس موصا حدش فؤادن مسرازن بقبو كاب زي مسعابن زي مفلاطن زي تدلي موصعت كقالو سلا زرايو تجميرون زلو مسرح محداسن موصا حدش فؤاد بقبو كتقاملو تحساسيبوم تساتفتي بجيديوم تركب نتصرحو مافلطو كب اب مبال قده كم زلو بمتقاس زوصا حدش اواجاتن حقاقاتن ناب حبرتسب بحفشا ناب وننتي نقداو تكالا دما بفلاي زبصحلو اغبابات كتاتاتو قصصراو سرح كحيل بزي فؤاد نقدي اب غورناتات زغبر نطف دما مكتي كغبرلو تمحصيناو بستفلالي عودي موياتا زسلطونو 113 دقيقة انشي زركبوم 208 تمهارو كوليج حكمنان سنفلتاتن طعنان اوروتا كوليج نقدن محبراو سنفلتاتن بشديشه مقابيت ابسمرا تمريقوم اتين سلستا وارح زقصله سلطنا قانقا ملكت مباتا قانقا عرب تكنولوجي كمبيوتر كمون ارتعت سيلن الكترونيكسن يتقالل دين كوليج حكمنان سنفلتات طعنان اوروتا دكتور يمانسيوم نهامامته زوبا سوان تكالات لعلواي تمرتن سلاتي زوسرو توغسو بمزغان تمساسال سلطناتات نتمهارو توسخ درع سلازغونه كدفالو ازخاخيروم وكيل هامامته زوبا سوان تكالات لعلواي تمرتن نابتي كوليج منسي ابراهال ياسفاو دما سلطنتن زقسمو مويا بغبراو سرح كمعبلو تلابيو حلافيت هامامته زوبا سوان تكالات لعلواي تمرتن ويزرو منصور اسماعيل بوغنا محبر اب ممعبال عقمي منسيات زغورو زلو وفري كاب قدامنتو كم زغونه تريشا سلطنتا بايتا كسرحلو تلابيع زغوركم تعزت بالصعيب زيناتات هاجرات وصاي كون مكتالكم كقصول دغما بغبر عدم زينا مسنا روير تي في ناقصلي زغوركم تعزبتي سلامكتالكم ازي مسكن زينا هاجرات وصاي زمدنا حزبات ريبابليك تشاينا روسيا ندحريت ناب زي ملسلو درجه كم زبصحه منستر غديات وصاي وانغيو غليصو منستر وانغيو نز زحبرا مبل 14 غباي حزباوي بايتو تشاينا بزهابو مغلصيوم زمدنا كلتين هاجرات بمعرض ربحن قدامو متتتاو زي فكرن وهانو زتقسم منستر وانغيو نممعبالو زكات صعري بالسفح ملكو يقصل كم زولا رديوم مراحتي تشاينا روسيا نابز حلف عامت ابز كايرو زررب استراتيجيكاوي اطغالالي سممعات كم تفرارمو صبصابات يطوسوم كلتين هاجرات ابتي عامت مبل ساب عن 5 عامت ممسرات دبلوماسياو زندنن كم زصنبلا زذكريم روسيا بمكتا مفرنيكلس واصوار مس امريكا كزراره كم تدل حبيرام افنيا منغس روسيا ديمتري بيسكوف لوم شوعات مغابيت ابزهابو مغلصي
ኣብቲ ጉዳይ ዝግበር ስምምዕ መፍረ ኒውክለሳዊ ኣጽዋር ብምንካይ ጸጥታ ከውሕስ ከም ዝኽእል ኣረድዩ። ፕረዚደንት ዶናልድ ትራምፕ ሃገሩ ኣብ ምቁጽጻር መፍረ ኒውክለሳዊ ኣጽዋር ምስ ካልኦት ሃገራት ሓቢራ ከም ትሰርሕ ኣብ ምርጫ ድሕሪ ምዕዋቱ ምግላጹ ዝዝከር እዩ። ኣሜሪካን ሩስያን ብደረጃ ዓለም ዝበዝሐ ኒውክለሳዊ ኣጽዋር ዝውንና ሃገራት ምዃንን ዝፍለጥ ኮይኑ ኣብ ምቁጽጻር ኣጽዋር ንዝኸተሙ ሓያሎ ስምምዓት ከም ዘፍረስኦ ጸብጻባት ይረድኡ። ምትፍናን ሩስያን ኣሜሪካን ብፍላይ ድሕሪ ምውላዕ ኩናት ዩክሬን ዝኸፍአ ኣንፈት ሒዙ መጽንሑ ዝሕብሩ እቶም ጸብጻባት ምስ ምምጻእ ፕረዚደንት ትራምፕ ኣብ ስልጣን እቲ ዝምድና ክመሓየሽ ከም ዝኽእል ይእምቱ። ጀርመን ንዩክሬን ክትሕግዝ ክትብል መኽዘን ኣጽዋራ ከም ዘንቆልቆለ ኣፈኛ ሚኒስትሪ ምክልኻል እታ ሃገር ኣፍሊጦም። ብመሰረቱ ሓበሬታ ጀርመን ብፍላይ ኣብ ስርዓተ ሚሳይልን ጸረ ሚሳይልን ዓብዪ ሃጓፍ ኣጋጢሟ ከም ዘሎ እዩ ዝግለጽ። በዚ ድማ እቲ ደገፍ ከም ቀደሙ ክቕጽል ዘሎ ተኽእሎ ጸቢብ ምዃኑ እቲ ኣፈኛ ወሲኹ ኣሚቶም። ጀርመን ንኣሜሪካ ተኸቲላ ዝዓበየ ወተሃደራዊ ደገፍ ንዩክሬን ዝገበረት ኣባል ኪዳን ሰሜን ኣትላንቲክ ኔቶ ምዃና ጸብጻባት ይጠቕሱ። ጀርመን ጥራይ ዘይኮነት ፖላንድ ትርከበን ብርክት ዝበለ ኣባላት ኔቶ እውን ንዩክሬን ዝገብሮ ወተሃደራዊ ደገፍ ልዕሊ ዓቕምን ናኾነ ይመጽእ ከም ዘሎ ክሕብራ ጸኒሐን። ኩናት ዩክሬን ብዲፕሎማስያዊ ዘተ ጥራይ ከም ዝዓርፍ ክግለጽ እኳ እንተጸንሐ ኔቶ ግና ኣብ ምብራቕ ኤውሮጳ ዝገብሮ ምስፍሕፋሕ ንምስማር ሰላማዊ መገዲ ክኽተል ከም ዘይጸንሐ እዩ ዝውቀስ። እቲ ኣብ ወርሒ ለካቲት 2022 ዝተወልዐ ኩናት ንዩክሬን ኣብ ከቢድ ዕንወት ሸሚምዋ ከም ዘሎ ዝፍለጥ እዩ። ኢራን ብውሽጣዊ ዓቕማ ዘማዕበለቱ ሓድሽ ስርዓተ ሚሳይል ከም ዝፈተነት ኣፍሊጣ። እቲ ዝተራቐቐ ኣጽዋር ክሳብ 1000 ኪሎ ሜትር ንዝረሓቐ ዒላማ ብልክዕ ክወቅዕ ከም ዝኽእል ዝሓብር ሓለዋ ሰውራ ኢራን ኣብ ምድንፋዕ ወተሃደራዊ ዓቕሙ እወታዊ ኣበርክቶ ከም ዝህልዎ ገሊጾም። እቲ ኣጽዋር ኣብ ዝመጽእ ቀረባ ግዜ ናብ ዕጥቂ ምክልኻሉ ከም ዝጽንበር ብምጥቃስ ድማ ብብዝሒ ንምፍራዩ ጻዓታት ይካየድ ከም ዘሎ ኣረድዮም። ብዘይካዚ ኢራን ሓደስቲ ሰብ ኣልቦ ነፈርቲ መራኸቢ ኩናትን ታንክታትን ንፈተነ ከም ዘብቅዕት ሓቢራ ኣላ። ኢራን እዚ ዝፈተነቶ ዝተፈላለየ ኣጽዋር ኣብ ዝመጽእ ቀረባ እዋን ኣብ ህንዳዊ ውቅያኖስ ኣብ እተካየዶ ወተሃደራዊ ልምምድ ከም እተሳትፎ ገሊጻ። እስራኤል ኣብ ዞባ ማእከላይ ምብራቕ ብተካየዶ ዘላ ወተሃደራዊ ተጻቦታት ኢራን ክመጽኣ ዝኽእል ሓደጋ ንምምካት ወተሃደራዊ ዓቕማ ከተደንፍዕ ምጽናሓ እዩ ዝግለጽ። ሓይልታት ኣሜሪካን እስራኤልን ኣብ መጀመርያ ናይዚ ሰሙን ሓበራዊ ወተሃደራዊ ልምምድ ከም ዘካየዱ ተሓቢሮም። ኣብቲ ልምምድ ቢ52 ደብዳቢት ነፋሪት ኣሜሪካ ከምኡውን ኤፍ35 ኤፍ15 ዝዓይነተን ዘመናውያን ነፈርቲ ኩናት እስራኤል ከም ተሳተፋ ተቓሊሖም። ዕላማ ናይዚ ልምምድ ኣብ መንጎ ሰራዊት ክልቲአን ሃገራት ዘሎ ምትሕብባርን ምውሃድን ብምዕባይ ዞባዊ ስጋኣታት ንምግታእ ዝተዋሃደ ዓቕሚ ንምህናጽ ምዃኑ ሰራዊት እስራኤል ገሊጾ። እቲ ልምምድ ምስ ክልቲአን ሃገራት ተተፋኒናን ዘላ ኢራን መልእኽቲ ዘመሓላልፍ ከም ዝኾነ እውን ይሕብር ኣሎ። ንጸጥታ ዞባ ማእከላይ ምብራቕ ኣብ ሓደጋ ዝእቱ ንጥፈታት ከም እተካየድ እትውቀስ እስራኤል ገዚፍ ወተሃደራዊ ደገፍ ኣሜሪካ ካብ ዝረኸባ ሃገራት እያ። እስራኤል ካብ ኣሜሪካ ዓመታዊ ኣሳብ 3.8 ቢልዮን ዶላር ወተሃደራዊ ሓገዝ ከም ዝግበረላ ኣማሲኡ ድማ ተልእኾታት ኣሜሪካ ኣብ ዞባ ማእከላይ ምብራቕ ከም እተማልእ ጸብጻባት ይጠቕሱ። መንግስቲ ኖርዌይ ሃገሩ ንዩክሬን እትገብሮ ወተሃደራዊ ደገፍ ኣብዚ ዓመት እዚ ብልዕሊ ዕፅፊ ከም ትዕብዮ ሓቢሩ። ቀዳማይ ሚኒስትር ዮናስ ጋህር ስቶየር ኣብ ዝሃቦ መግለጺ ፓርላማ ሃገሩ 6 መጋቢት ኣብ 2025 ንዩክሬን ዝለኣኽ ወተሃደራዊ ደገፍ ብልዕሊ 7 ቢልዮን ዶላር ክብ ንምባል ኣብ ስምምዕ ከም ዝበጽሕ ኣፍሊጦም። ብተወሳኺ ሃገሩ ወተሃደራዊ ባጀታ ከም ትዕቢ እቲ ቀዳማይ ሚኒስትር ገሊጾም። ምምሕዳር ዶናልድ ትራምፕ ኣብ ዝሓለፈ መዓልታት ሃገሩ ንዩክሬን ክትገብሮ ጸንሐት ወተሃደራዊ ደገፍ ከም ዘወንዘፈቶ ድሕሪ ምሕባሩ መራሕቲ ሃገራት ኤውሮጳ ነታ ሃገር ዝገብርዎ ደገፍ ንምቕጻልን ንምዕባይን ከም ዝሰርሕዮም ቃል ዝኣቱ ዘለዉ። ሃገራት ምዕራብ ናብ ዩክሬን ዝልእኾ ወተሃደራውን ፋይናንስያውን ደገፍ ነቲ ኩናት ካብ ምንዋሕን ምብኣስን ሓሊፉ ካልእ ፋይዳ ከም ዘምጽእ ናይ ቀረባ ተዓዘብቲ ይጠቕሶም። እቲ ብቐንዱ ንሩስያ ንምድኻም ብሃገራት ምዕራብ ዝተጓሃረ ኩናት ኣብ ልዕሊ ዩክሬን ብቐሊሉ ክሓውዝ ዘይክእል ሰብኣዊ፣ ቁጠባዊ፣ ወተሃደራውን ፖለቲካውን ቅልውላዋት የስዕብ ከም ዘሎ ጸብጻባት የረድኡ። ሩስያን ዚምባብዌን 6 መጋቢት በይናዊ እገዳታት ብሓባር ንምምካት ከምኡውን ቁጠባውን ፖለቲካውን ዝምድነ ንምዕሟቕ ዘኽእል ስምዕ ተፈራሪመን። እቲ ስምዕ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭን ሚኒስተር ጉዳያት ወጻኢ ዚምባብዌ
ኣሞን መርዊራን ኣብ ከተማ ሞስኮ ኣብ ዝገብሮ ርክብ ተበፂሑ ኣብቲ ርክብ ክልቲኦም ሚኒስትራት ኣብ ጽላታት ማዕድን ጸዓት ሕርሻ ምክልኻልን ካልንን ዝግበር ምትሕብባር ንምዕባይ ተሰማሚዖም ሚኒስትር ላቭሮቭ ድሕሪት ርክብ ኣብ ዝሃቦ ጋዜጣዊ መግለጺ ሩስያ ሃገራት ኣፍሪቃ ዓቕሚ ምክልኻልን ምዕባይን ሽበራን ምምካትን ኣብ ዘካየዶ ጻዕሪ ከም ትድግፈን ኣረጋጊጾም ሚኒስትር ሙሪዋራ ወገኑ ሃገሩ ምስ ሩስያ ዘለዋ ዝምድና ናብ ድልዱልን ክልቲኡ ዘርብሕን ቁጠባዊ ምትሕጋዝ ብምዕባል ድሉቱ ከም ዘላ ብምሕባር ናብ ውድብ ብሪክስ ክትጽምበር ዘለዋ ድሌት ገሊጾም ዚምባብዌ ንልዕሊ 20 ዓመታት ኣብ ትሕቲ እገዳ ኣሜሪካን ኤውሮጳ ሕብረትን ከም ዝጸንሐት ጸብጻባት ይሕብሩ ኩሉ መድያው ዝምድና ሩስያን ሃገራት ኣፍሪቃን ጽቡቕ ምዕባለታት የርኢ ከም ዘሎ ዝፍለጥ እዩ ሰራዊት ናይጄርያ ብዝሓለፈ ሰሙን ብዘካየዶ ስርሒታት ብውሕዱ 92 ሽበራውያን ክቕተሉ ከለዉ ልዕሊ 100 ኣብ ትሕቲ ቀይዲ ከም ዝኣትዉ ኣፍሊጦም ሚኒስትሪ ምክልኻል ናይጄርያ ብዝሃቦ መግለጺ በቲ ስርሒት 75 ጅሆታት ነፃ ከም ዝወፁ ሓቢሮም ብዘይካዚ ልዕሊ 2,000 ኣጽዋርን ተተኮስትን ከም ዝሓዘት ሚኒስትራ ነጺሩ ሰራዊት ናይጄርያ ኣብ ሰሜናዊ ክፋል ሃገሩ ኣንጻር ሽበራውያን ዘካየዶ ስርሒት ከስፍሖ ምዃኑ እዩ ክገልጽ ጸኒሑ ናይ መወዳእታ ዜና ኣብ ሰሜናዊ ቺለ ትማሊ 6 መጋቢት 6.3 ሬክተር ምንቅጥቃጥ ምድሪ ተኸሲቶም በቲ ተፈጥሮኣዊ ሓደጋ ብህይወት ሰብ ዝወረደ ክሳራ እኳ እንተዘየለ መጠናዊ ንዋታዊ ዕንወት ከም ዘሰዓበ ግና ተገሊጹ እቲ ኣብ 93 ኪሎ ሜትር ማዕሞቕ ምድሪ ዝተኸስተ ሓደጋ ኣብ ሓያሎ ከባቢታት ቺለ ከም ተሰምዐ ተሓቢሩ ድሕሪ ምንቅጥቃጥ ከጋጥም ከም ዝኽእል ዝኣመቱ ክኢላታት ስነ ምድሪ ቺለ ህዝቢ ክጥንቅቕ ኣተሓሳሲቦም ኣለዉ ቺለ ብሓደጋታት ምንቅጥቃጥ ምድሪ ብተደጋጋሚ ኣብ ዝጥቃዕ ጂኦግራፊያዊ ከባቢታት ደቡባዊ ኣሜሪካ እትርከብ ዝኸበርኩም ተዓዘብቲ ዜናታት ንምዛም ቀንዲ ነጥብታቱ ክደግመልኩም ሚኒስትሪ ሕርሻ 8 መጋቢት ሃገራዊ መዓልቲ ደቂ ኣንስትዮ ብኽብ ዝበለ ኣገባብ ጸንቢሉ ኣብ ዝሓለፈ ዓመት ኣብ ሃገራዊ መኮሲ ሆስፒታል ኦሮታ ን83 ህፃናት ዕዉት መጥባሕቲ ልቢ ተኻይዱ ኣብ ንኡ ዞባ ከረን ጸገም ስተ ማይ ሓሸላ ድግን ሕመራይ ንምፍታሕ ይስራሕ ኣሎ ኣብ ዜናታት ወጻኢ ዝምድናታት ቻይናን ሩስያን ንድሕሪት ናብ ዘይምለሰሉ ደረጃ ከም ዝበጽሐ ተገሊጹ ሩስያ ብምክታብ መፍረ ኒውክለሳዊ ኣጽዋር ምስ ኣሜሪካ ክዘራረብ ከም ትደሊ ሓቢራ ጀርመን ዩክሬን ክትሕግዝ ክትብል መኽዘን ኣጽዋራ ከም ዘንቆልቆለ ተገሊጹ ዝኸበርኩም ተዓዘብቲ ሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክትታልኩም ኣዝየ መስክን ተኸታታሊ ፊልም ዘሩባቤል መበል 24 ክፋል 7 ቅርብያ ቦገን እዩ ሰላም